ሰላም፣ ከመይ ትቕንዩ ዝኸበርኩም ተኸታተልቲ? ሎማዓንቲ ዝበልኩ ዕለታዊ ዜና ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። መጀመርያ ግን ቀንዲ ነጥብታቱ ክነግረኩም። ኲናት ኤርትራን ኢትዮጵያን ናይ መጀመርያን ናይ መወዳእታን ክኸውን ይኽእል እዩ ዝብል መግለጺ ኣምባሳደር ዓንደብርሃን ዝምልከት ክንርኢ ኢና። ብጀካ እዚ ብዛዕባ ዲቪ ሎቶሪ ኣሜሪካ ዝወፀ ሓድሽ ሓበሬታ ዝምልከትን ብተወሳኺ ሓደገኛ ጉዕዞ ልዕሊ 40 መራኽብን ጀላቡን ዝምልከትን ካልእ ሕፅር ሕፅር ዝበሉ ኣገደስቲ ሓበሬታታት ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። ናይ መጀመርያ ሓበሬታ ኲናት ንስርዓት ኣብይ ናይ መጀመርያን ናይ መወዳእታን ክኸውን ይኽእል እዩ ዝብል መግለጺ ኣምባሳደር ዓንደብርሃን ዝምልከት እዩ። ዞባ ቀርኒ ኣፍሪቃ ብሰንኪ ዓሌታዊ ምትፍናን ኣብ ውሽጢ ሃገራት ብዝግበር ኲናት ሓድሕድ፣ ሃገራት ኣብ ሓድሕድ ብዝፈጥሮ ወጥሪ ይኹን ኲናት ከምኡውን ብግዳማዊ ምትእትታው ዝተፈላለያ ሃገራትን ሓይልታትን ዝፍለጥ ዞባ እዩ። ኣብዚ እዋን እዚ ድማ ካልእ ሓድሽ ኲናት ከይውላዕ ኣስጊኡ ኣሎ። እዚ ኣብ መንጎ ኤርትራን ኢትዮጵያን ዘሎ ወጥሪ ብቐንዱ ኢትዮጵያ ብእተልዕሎ ዘላ ሕቶ ዋንነት ኣፍ ደገ ባሕሪ ዝተበገሰ እዩ። ነዚ ሕቶ እዚ ንምርግጋጽ ድማ ብሓይሊ ንወደብ ዓሰብ ናይ ኤርትራ ክትምንዝዕ ኣብ ቅድሚኣን ዘሎ ኣማራጺ ምዃኑ ካብ ቀዳማይ ሚኒስትር ኣብይ ኣሕመድ ክሳብ ዝተፈላለዩ ፖለቲከኛታትን ወተሃደራዊ መራሕትን እታ ሃገር ከምኡውን ደገፍቲ እቲ መንግስቲ ዝኾኑ ማዕከናት ዜናን ነጠፍትን ዘጓሃርዎ ዘለዉ ጉዳይ ኮይኑ ንዝሓለፈ ኣስታት 2 ዓመት ጸኒሑ እዩ። ነዚ ጉዳይን ምስኡ ዝዛመድን ዛዕባ ኣልዒሉ ንቢቢሲ ትግርኛ ምስ ኣምባሳደር ኤርትራ ኣብ ሕብረት ኤውሮጳ ካልኦት ሃገራትን ዝነበረ ዶክተር ዓንደብርሃን ወልደገርግስ ሰፊሕ ቃለ መሕተት ኣካይዱ ኣሎ። ኣምባሳደር ዓንደብርሃን ኣብዚ እዋን እዚ ላዕለዋይ ኣማኻሪ መስርሕ ሰላም የመን ኮይኑ ዝሰርሕ ዘሎ ኤርትራዊ ምሁር እዩ። ኣብዚ ቃለ መሕተት ኣምባሳደር ዓንደብርሃን ዝምድና ኤርትራን ኢትዮጵያን ነዊሕ ታሪኽ ኣለዎ። ዝምድና ኲናትን ግጭትን እዩ። ሓደ ካብቲ መሰረታዊ ጠንቂ ክልቲአን ነንበይኑ ተራጻሚ ታሪኽ ስለ ዘሎ እዩ። ብወገን ኢትዮጵያ ወይ ገዛእቲ ደርብታት ኢትዮጵያ እንተበልና ይሓይሽ። ዝዝርጋሕ ታሪኽ ኢትዮጵያ ን3000 ዓመታት ድሕሪ ምስራት ንግስነት ኣክሱም ከም ናጻ ሃገር ኮይና ክትነብር ከም ዝጸንሐት፣ ኤርትራ ድማ ኣካላ ኮይና ከም ዝጸንሐትን ዝግለጽ ሓቅነት ዘይብሉ ናይ ፈጠራ ታሪኽ ኣሎ። ብወገን ኤርትራ ከዓኒ ልክዕ ከም ትግራይ ሓያሎ ቦታታት ሰሜን ኢትዮጵያን ኣካል ናይቲ ማእከላይ ወይ እውን ወለድ ናይቲ ኣብ መወዳእታ ዘመን ቅድሚ ልደተ ክርስቶስ ቀዳማይ ሽሕ ዓመት ድሕሪ ልደተ ክርስቶስን ዝነበረ እዋን ንግስነት ኣክሱም ምስ ወደብ ኣዱሊስ ዓቢ ስልጣነ ማእከላይ ናይቲ ሽዑ ዝነበረ ዓለማዊ ንግዲ ናይ ስልጣነ መርኣያ ከም ዝነበረ ይእመን። ንግስነት ኣክሱም ግን ሓንሳብ ምስ ወደቐ ድሕሪኡ ኣይተንስአን። ኣብ ምውዳቕ ንግስነት ኣክሱም ኣትሒዙ ክሳብ 1952 ድማ ኢትዮጵያ ወይ እታ ኣበሲንያ ትበሃል ዝነበረት ገማግም ባሕሪ ኤርትራ ወኒና ኣይትፈልጥን። ብፍላይ ካብ 1557 ኣትሒዙ ገማግም ባሕሪ ኤርትራ ጥራይ ዘይኮነ ሙሉእ ገማግም ቀይሕ ባሕሪ ብክልቲኡ ሸነኻት ክሳብ ሶማልያ ሃረርን ገዛእ ርእሱ ብመንደቕ ዝተኸበ ቱርካውያን ዝነደቕዎ መንደቕ እዩ። ስለዚ ብዘይካተን ኤርትራ ብፌደሬሽን ምስ ኢትዮጵያ ዝተቆረነትለን 1952 ክሳብ 1962 ከምኡውን ንፌደሬሽን ብኢደውናነ ብምፍራስ ሃፀይ ሃይለ ስላሴ ንኤርትራ ብዝጎበጠሉ እዋን ካብ 1962 ክሳብ ናጽነት ኤርትራ 1991 ኣብ ዝነበራ 39 ዓመታት እዛ ሎሚ ኢትዮጵያ እትበሃል ዘላ ሃገር ገማግም ባሕሪ ወኒና ከም ዘይትፈልጥ ታሪኽ ንባዕሉ ህያው ምስክር እዩ። ስለዚ እቲ ትረኻ ካብ ፈጠራ ዝተመርኮሰ ስለ ዝኾነ ብዙሕ ትርጉም ዘለዎ ኣይኮነን። ህዝቢ ኤርትራ ን30 ዓመት ተቓሊሱ ዓቢ መስዋእቲ ከፊሉን ናጽነቱ ኣረጋጊጹ ናጻ ልኡላዊት ሃገር ክምስርት ክኢሉ እዩ። እቲ ጸገም ግን ዝተፈላለዩ ስርዓት ኢትዮጵያ ናጽነት ወይ ናጻ ልኡላዊት ሃገር ኤርትራ ዘይምቕባል እዩ። ስለዚ እቲ ግጭት ኣብ መንጎ እቲ ዘይዕጸፍ ድሌት ኤርትራውያን ንመሰል ርእሰ ውሳነ ናጻ ሃገር መንግስቲ ልኡላዊን ግዝኣታዊ ምሉእነት ዘረጋገጸ ናይታ ሃገር ምህላው ድሌት ኣብ ዝተፈላለዩ እዋናት ዝመጹ ኣስፋሕፋሕቲ ገዛእቲ ደርብታትን ኢትዮጵያ ድማ ናጻ ህላወ ኤርትራ ስለ ዘይትቕበል ንኤርትራ ብምጉባጥ ልኡላዊ ዋንነት ኣፍ ደገ ባሕሪ ናይ ምርካብ ሃረርታ ዘበገሶ እዩ። ነዚ ህሉው ኩነታት ክንሪኦ እንከለና ነቲ ኣብ 1998 ክሳብ 2000 ዝተገብረ ወራር ኣትሒዝካ ክሳብ ቀዳማይ ሚኒስትር ኣብይ ኣሕመድ ናብ ስልጣን ዝመጸሉ ኣይ ኲናት ኣይ ሰላም ኩነታት እዩ ነይሩ። ኣብ 2018 ዝተፈረመ ናይ ሰላምን ምሕዝነትን ስምምዕ ከኣ ነቲ ዝነበረ ኩነታት ወዲኡ ምናልባት ብዙሓት ተስፋ ናይ ነባሪ ሰላም ኣብ መንጎ ኤርትራን ኢትዮጵያን ተስፋ ናይ ምትሕግጋዛዊ ዝምድናታት ኣንቢሩ ነይሩ ይኸውን። ኣብቲ ዝተገብረ ስምምዕ ትካላዊ ኣተሓሕዛ ስለ ዘይነበሮ ከምቲ ቀዳማይ ሚኒስትር መለስ ዜናዊ ምስ ፕረዚደንት ኢሳያስ ዝተገብረ ዝምድና ምስ ተባላሸወ ኲናት ኣብ 1998 ክሳብ 2000 ዘሰዓበ እዚ ኣብ መንጎ ፕረዚደንት ኢሳያስን ኣብይ ኣሕመድን ዝነበረ ዝምድና እውን ትካላዊ ስምምዕ ስለ ዘይነበሮ ምናልባት ተመሳሳሊ ኲናት ከስዕብ ከም ዝኽእል ትንታነ ነይሩ። እዚ ትንታነ ከዓኒ ዝሰዓረ ይመስል ብምባል ኣምባሳደር ንቢቢሲ መግለጺ ሂቡ። ብጀካ እዚ ኲናት እንተጀሚሩ ንስርዓት ኣብይ ናይ መጀመርያን ናይ መወዳእታን ክኸውን ይኽእል እዩ ብምባል ኣብ ቢቢሲ ኣብ ዝገበሮ ቃለ መሕተት ገሊጹ። ናብ ካልእ ሓበሬታ ምስ ንኸይድ፣ ኤሎን ማስክ ፈላማይ ፍርቂ ትሪልዮን ዝወነነ ሃብታም ዓለም ኮይኑ ኣሎ። ሓላፊ ቴስላ ኤሎን ማስክ ኣብዚ ዓመት እዚ ዋጋ ናይቲ ብኤሌክትሪክ ዝሰርሕ ኩባንያን ካልኦት ትካላቱን እናወሰኸ ብምምፅኡ ልዕሊ 500 ቢልዮን ዶላር ጽሩይ ሃብቲ ዝረኸበ ፈላማይ ሰብ ኮይኑ ኣሎ። ጽሩይ ሃብቲ ናይዚ ሃብታም ዓለም ብረቡዕ ድሕሪ ቀትሪ ብኣቆጻጽራ ሰዓት ኒውዮርክ 500.1 ቢልዮን ዶላር ከም ዝበጽሐ፣ ድሒሩ ድማ ናብ ልዕሊ 499 ቢልዮን ዶላር ከም ዝወረደን ሃብቲ ቢልዮነር ዝዕቅን ፎርብስ ጸብጺቡ። ጎኒ ጎኒ ቴስላ ዋጋታት ናይቶም ካልኦት ስራሓቱን ነቲ ኣብ ቀረባ እዋን ዝጀመረ ሰብ ስርሖ ብልሒ xAIን ኩባንያ ሮኬት ስፔስ ኤክስን ኣብ ዝሓለፈ ኣዋርሕ ከም ዝወሰኸ ይግለጽ። እዚ ምዕራፍ ንደረጃ ሃብቲ ማስክ ዝያዳ ዘኻዕበተ ኮይኑ፣ ኣብ ዓለም ጽላት ቴክኖሎጂን ካብ መዋዳድርቱ ኣዝዩ ዝቐደመ ገይርዎ ኣሎ። ብመሰረት መዐቀኒ ቢልዮነር ፎርብስ፣ መስራቲ ኦራክል ላሪ ኤሊሰን ኣብ ዓለም ካልኣይ ዝሃብተመ ሰብ ኮይኑ ኣሎ። ኣስታት 350.7 ቢልዮን ዶላር ሃብቲ ኣለዎ። ኤሊሰን ኣብ ዝሓለፈ ወርሒ ኣክስዮን ኦራክል ብልዕሊ 40 ሚእታዊት ድሕሪ ምውሳኹ ንሓጺር እዋን ንማስክ ቀዲሞ ነይሩ እዩ። እዚ ድማ ኣብቲ ትካል ኣብ ትሕተ ቅርጺ ንግዲ ክላውድ፣ ውዕላት ኣርቲፊሻል ኢንተሊጀንስ AI ብዘርኣዮ ዕቤት ዝመጸ እዩ። ገዚፍ ሃብቲ ማስክ ምስቲ ኣብ ቴስላ ዘለዎ ልዕሊ 12 ሚእታዊት ብጽሒት ብቐረባ ዝተኣሳሰር ኮይኑ፣ ኣብዚ ዓመት እዚ ኣክስዮን ብልዑል ደረጃ ወሰኽ ኣርእዩ ኣሎ። ትማሊ ረቡዕ ኣብ ንግዲ ኒውዮርክ ዝነበረ ብርኪ ቴስላ ልዕሊ 3.3 ሚእታዊት ኮይኑ፣ ኣብዚ ዓመት እዚ ብልዕሊ 20 ሚእታዊት ወሰኽ ኣርእዩ ኣሎ። ኣውፈርቲ ንማስክ ካብ ፖለቲካ ንላዕሊ ኣብ ትካሉ ዝያዳ ከድህብ ስለ ዘርኣይዎ፣ ኣብ ዝሓለፈ ኣዋርሕ ኣክስዮን ናይቲ ኩባንያ መኽሰብ ከርኢ ጸኒሑ ኣሎ። ኣብ መጀመርያ ናይዚ ዓመት ምስቲ ወጻኢታት መንግስቲ ኣሜሪካ ንምንካይ ስራሕ ንምቁራጽን ዝተዋህቦ ትካል ምምሕዳር ትራምፕ ክፍሊ ብቕዓት መንግስቲ ወይ ዶጅ ብዝሰርሖ ስራሕ ነቐፌታታት ኣጋጢሞ ነይሩ እዩ። ዋና ማሕበራዊ መራኸቢታት ኤክስ እውን ዝኾነ ማስክ ኣብ ከም መደባት ኢሚግሬሽን፣ ብዙሕነት ኣሜሪካን ፍትሓውነት ምትእትታው DEI ዝኣመሰሉ ጉዳያት ዘለዎ ኣረኣእያ እውን ብግልጺ ከንጸባርቕ ተራእዩ እዩ። ኣቦ ወንበር ተስላ ሮቢን ዶንሆልም ኣብ መስከረም ማስክ ሕጂ ኣብ ቅድሚትን ማእከልን እቲ ትካል ከም ዘሎ ገሊጹ ነይሩ እዩ። ቦርድ እቲ ትካል ብተወሳኺ ማስክ ኣብ ዝቕጽሉ ዓሰርተታት ዓመታት ዝተቐመጡ ዝርዝር ዓበይቲ ሸቶታት እንተሃሪሙ ልዕሊ 1 ትሪልዮን ዶላር ዝግመት ፓኬጅ ክፍልታት ክረክብ ከም ዝኽእል ገሊጹ ኣሎ። ነቲ ፓኬጅ ንምዕባይ ዋጋ ተስላ ብሸሞንተ ዕጽፊ ክዕቢ፣ 1 ሚልዮን AI ሮቦት ክሸይጥ፣ ካልኦት 12 ሚልዮን መካይን ተስላ ክሸይጥን ካልኦት ሓያሎ ዕላማታት ክሃርምን ይግብኦ። ከምኡውን ኣብ ዝሓለፈ ወርሒ ማስክ ኣስታት 1 ቢልዮን ዶላር ዝግመት ኣክስዮን ተስላ ከም ዝገዝአ ኣፍሊጡ ነይሩ እዩ። ተስላ ኣብ ዝሓለፈ ዓመት ብርክት ዝበሉ ብድሆታት ኣጋጢሞ ነይሩ እዩ። ካብ ከም በዓል ቻይናዊ BYD ዝኣመሰሉ ተቐናቐንቲ ስራሓት ኤሌክትሪክ መካይን ከኣኒ ተሪር ተጻብኦ ክገጥሞ ተራእዩ እዩ። እቲ ኩባንያ ናብ ንግዲ AIን ሮቦትን ኣብ ምስግጋር እውን ይርከብ ኣሎ። ናብ ካልእ ሓበሬታ፣ ዲቪ ሎቶሪ ናይ 2027 ክፍሊት ክሓትት እዩ ዝብል ሓበሬታ እዩ። ኣብ ኣሜሪካ ቀዋሚ መንበሪ ፍቓድ ወይ ግሪን ካርድ ንምርካብ ዘኽእል ዲቪ ሎቶሪ ክፍሊት ክጅምር ምዃኑ ተነጊሩ ኣሎ። ኣብቲ ኣብ 2027 ዲቪ ሎቶሪ ዝመልአሉ እዋን ጀሚሩ ኣብቲ ሎቶሪ ንምምዝጋብ 1 ዶላር ኣሜሪካ ክኸፍል እዩ። እቲ ዲቪ ሎቶሪ ዝረኸበ ሰብ ወይ ሎቶሪ ዝበጽሖ ሰብ ድማ ንምምልእ ቪዛ ወይ ንመመልከቲ 330 ዶላር ክኸፍል እዩ። እዚ ድሕሪ ክልተ ሰሙን ማለት ካብ 16 ጥቅምቲ 2028 ኣብ ግብሪ ክውዕል ከም ዝጅምር እውን ተገሊጹ ኣሎ። ዲቪ ሎቶሪ ንምምላእ ክፍሊት ዝሓትት እዚ ንመጀመርያ ግዜ እዩ። ናይ 2027 ዲቪ ሎቶሪ ኣብ ጥቅምቲ ክሳብ ሕዳር ምምላእ ክካየድ እዩ። እቲ ክፍሊት ካኒ ብኢ-ፔይመንት እዩ ክፍጸም። እቲ ውጽኢት ካኒ ኣብ ጉንበት 2026 ክቐርብ ምዃኑ ቴክ ዊዝ ጸብጺቡ ኣሎ። ናብ ካልእ ሓበሬታ፣ ሓደገኛ ጉዕዞ ናብ ጋዛ ዝብል ሓበሬታ እዩ። እስራኤል ናብ ጋዛ ንዝኣትዋ ዝነበራ ዓሰርታት ጀላቡ ረድኤት ብምሓዝ ሰፊሕ ተቃውሞ ኣስዒባ ኣላ። ሰራዊት እስራኤል ካብተን ናብ ጋዛ ሰብኣዊ ሓገዝ ጽዒነን ዝኣትዋ ዝነበራ 43 ጀላቡ ብውሕዱ እተን 21 ናብ ትሕቲ ቀይዲ ከም ዘእተወን ኣዳለውቲ ናይቲ መደብ ገሊጾም ኣለዉ። እቶም ዝተረፉ ኻኒ ገና ኣብ መንገዲ ከም ዘለዉ እዩ ተገሊጹ ዘሎ። ወዱ ንኔልሰን ማንዴላ ካብተን ኣብ መንገዲ ዘለዋ ጀላቡ እዩ ዝርከብ። እዚ ኒኮሲ ማንዴላ ዝተባህለ ንፍሉጥ ተጋዳላይ ናጽነት ኔልሰን ማንዴላ ወዱ ክኸውን ከሎ፣ ካልኦት ድማ ሽወደናዊ ተጣባቂ ሰብኣዊ መሰላት ግሪታ ቱንበርግ እውን ኣብዘን ዝመጻ ዘለዋ ጀላቡ ይርከብ ኣሎ። እዚኦምን ካልኦትን ካብ እስጳኛ፣ ጥልያን፣ ጃፓን፣ ፈረንሳ፣ ኣየርላንድ፣ ቤልጅም፣ ጀርመን፣ ግሪክ፣ ኖርወይ፣ ሽወደን፣ እንግሊዝ፣ ቱርኪ፣ ካናዳ፣ ኣሜሪካ፣ ኮሎምቢያ፣ ኣርጀንቲናን ካልኦት ካብ ልዕሊ 40 ሃገራት ዝመጹ ኣማኢት ሕያዎት ልቢ ዘለዎም ሰባት ኣብ ልዕሊ 40 መራኽብ ጀላቡ መድሃኒት፣ ጸባ ህጻናትን ከምኡውን ፍርያት ጽሬት ደቂ ኣንስትዮን ካልኦት ናውቲ ረድኤትን ጽዒኖም ድሕሪ ናይ 31 መዓልታት ጉዕዞ ክበጽሑ ክኢሎም ኣለዉ። እተን 21 ኣብ ትሕቲ ቁጽጽር እስራኤል ኣትየን ኣለዋ። እተን ዝተረፋ ኸኣ ገና ኣብ መንገዲ ከም ዝርከባ እዩ ዝሕበር ዘሎ። ሎማዓንቲ ዝበልናዮ ሓበሬታ ዝመስል ነይሩ። ክሳብ ዝቕጽል ሰላም።